ዳይሬክተር ጀሚዩስ ንድርሰቱ ዝምጥን ተዋሳኣይ ንምርካብ ናብ ብዙሕ ቦታታት ድሕሪ ምኻድ ካብ ከተማ ኣዝዩ ርሑቕ ዝኾነ ምድረ በዳ ናሚብያ ንሰለስተ ኣዋርሕ ላዕልን ታሕትን ክብል ድሕሪ ምጽናሕ ዘጋድ መስት ቢ ክሬዚ ናይ ትብል ፊልሙ መሪሕ ገጸ ባህሪ ባዕሉ ይረኽቦ። ኣብ 1980 ዝተዘርግሐት እዛ ዓለም ሙሉእ ብፍቕሪ ዝረኣያ ፊልም ምስ ሳይንስ ዝወለዶም ቴክኖሎጂታት ዝኾነ ርክብ ዘይብሎም በረኸኛታት ሃንደበት ካብ ነፋሪት ዝተደርበየ ጥርሙዝ ኮካኮላ ሪኦም እንታይ መፀና ክብሉን ክመራመሩ ጸኒሖም ድማ እታ ጥርሙዝ ኣብ መንጎቶም ብሰላም ነብሮም ዝነበሩ ዓሌት ህውከት ክትፈጠርን መበገሲ በኣስ ክትከውን ምስ ጀመረት ዝተባሃለ ቀንዲ ገጸ ባህርታት ጥርሙዝ ናብቲ ሰደዳ ኣምላኽ ንምምላስ ናብ ዘይፍለጥ መወዳእታ ዓለም ብእግሩ ክኸይድ ንርኢ። እዛ ፊልም ዓለም ሙሉእ ኣዘናጊዓ ተፈታውነት ካብ ምርካባ ንላዕሊ ድሕሪ መጋረጃ ብዙሕ ሰብ ዘይፈልጦ ሚስጥራት ሓብያ ትርከብ። እምበኣርከስ ፍትዋት ተኸታተልቲ ቤክ ሚድያ ኣብ ናይ ሎማዓንቲ መደብና እዛ ናይ ቁልዕነት ግዜና ብስሓቕ ዘድመቐትና ተፈታዊት ፊልምን ዛንታን ኣብታ ፊልም ዝተሳተፉ ሰብ ሞያን ክንድህስስ ኢና። ኣብ 1980 ዝተዘርግሐት እዛ ፊልም በቲ ፍሉጥ ሰራሒ ፊልም ጄምስ ተጻሕፈትን ዝተዳለወትን ትትከውን ካብ ዓለም ርሒቆም ዝነብሩ ናይ ቡሽማን ዓሌት መራሒ ነታ ጥሙዝ ናብታ ኣብ ጫፍ ዓለም ይርከብ ኢሎም ዝሓስብዎ ኣምላኽ ንምምላስ ክኸይድ ኣብ መንገዲ ዘጋጥምዎ ነገራት እትደስስ እቶም ኣባላት እቲ ዓሌት ፈጺሞም ቅድሚኡ ርኤምዎ ዘይፈልጡ ጥርሙዝ ምስ ረኣዩ ተኣኪቦም ነዚ ይጠቅም እዩ ነዚ ባናበሉ ብዙሕ ረብሓታት ክህልውዋ ይኽእል ኢሎም ብምሕሳቦም እቶም ኣባላት እቲ ዓሌት ንዓይ ናብ ዝብል ምስሕሓብ ይኣቱ። እቶም ብሰላምን ፍቕርን ናብሮኦም ዝነበሩ ሰባት እታ ጥርሙዝ ምስ መጸቶም ዘይኣመሎም ናብ ናተይነት ስምዒት ኣትዮም ነንባዕሎም ክበኣሱ ምስ ጀመሩ እዛ ካብ ሰማይ ዝተሰደደት ኢሎም ዝኣምንዋ ንብረት ናብቲ ሰደደ ኣምላኽ ንምምላስ መራሒኦም ብምውሳኑ ነታ ጥርሙዝ ሒዙ ነዊሕ ጉዕዞ ይጅምር። ኤንጃ ኦቶማ ወይ ድማ ጂካ ኦቶ ኮኖኮማ ቀንዲ ገጸ ባህሪ እዛ ፊልም ተኪኡ ዝተዋስአን ንተፈታውነት እዛ ፊልም ልዑል ግደ ዝነበሮ ሰብ ዓለም ለኻዊ ህቡብነት ካብ መንጎ ዝረኸቡ ኣፍሪካውያን ተዋሳእቲ ሓደ እዩ። እቲ ዝገርም ነገር ቅድሚ ኣብዛ ፊልም ምስታፍ ዋላ ሓንቲ ናይ ተዋስኦ ስራሕቲ ፊልምን ሞያን ተመክሮን ዘይነበሮ ምዃኑ እዩ። ጀሚዩስ ንኣንጃው ቶማ ዝቕመጠሉ ከባቢ ቅድሚ ኣብ 1974 ኣኒማልስ ኣር ቢሪፉል ዝብል ኣብ በረኻታት ካላሃሪ ዝተቐድሐ ፊልም ኣብ ዝሰርሓሉ ግዜ ኣብቲ እዋን ዝፈልጦ እንትኾን ካብቲ እዋን ንሱ ጀሚሩ ምስቶም ናይቲ ተዋሳኢ ዓሌት ቅርበትን ዝምድናን ከም ዝመስረተ ክዛረብ ይስማዕ። ኣብቲ በረኻ ምስ ተርጓሚኡ ንሰለስተ ኣዋርሕ ካብቶም ኣባላት እቲ ዓሌት መሪሕ ገጸ ባህሪ ተኪኡ ዝዋሳእ ሰብ ንምርካብ ፈታኒ ጻኒሒት ይገብር። ዓለሽኡ ዘኽበደሉ ነገር ድማ እዞም ዓሌት ብዝቕመጥሉ ቋንቋ ስራሕ ዝብል ቃል ትርጉም ፈጺሙ ዘይምፍላጡ እዩ ነይሩ። ምሳና ስራሕ ንምባል ተካቃል ስለዝሰኣነ ኣብ መወዳእታ ነቲ ዝተሓረየ ሓረስታይ ኣንጃው ቶማ ምሳና ናብ ዝኾነ ቦታ ንምኻድ ፍቓደኛ ዲኻ ንዝብል ሕቶ ምስ ስምምዑ ሒዞምዎ ብነፋሪት ናብ ናምቢያ ይኸዱ። እታ ነፋሪት ፍሉይ መግብን ካልእን ብዙሕ ዘይሕጎሶ ኣንጃው ቶማ ኣብቲ ዝሓድረሉ ሆቴል ምቾት ዘለዎ ዓራት ገዲፉ ኣብ ባይታ ደቂሱ ይሓድር ከም ዝነበረ ይዝረብ። ብኸምዚ መንገዲ እታ ፊልም ትቕዳሕ። ጀሚዩስ ኣብታ ፊልም ንምንታይ እታ ጥርሙዝ ናፍቶም ካብ ዓለም ርሒቆም ኣብ በረኻ ዝቕመጡ ዓሌት ንኽድርበ ከም ዝተመረጸ ምስተሓተተ ነቲ ናይ ፕላስቲክ ትውልድን ምውካልን ነቶም መስትያት ሪኦም ዘይፈልጡ ሕብረተሰብ ጥርሙዝ ንምርኣይ ንምሓዝን ብዝጥዕም ቅርጺ ተመላኺዓ ምርኣይ ዘገርም ምዃኑ እየ መሪፀያ ክብል ተዛሪቡ። ቅድሚኡ መምህር ኮይኑ ዝሰርሕ ዝነበረ እዚ ኣዳላዊ ፊልም ነታ ፊልም ባዕሉ ድሕሪ መጽሓፍ ቀጻሊ ስርሑ ነቶም ገጸ ባህሪ ተላዊሶም ዝሰርሑ ተዋሳእቲ ምድላይ ነይሩ። እዚ ንምግባር ድማ እቶም ተዋሳእቲ ከምታ ኣብታ ፊልም ዘለዉ ሰባት ካብ ከተማን ካብ ቴክኖሎጂን ርሒቆም ዝነብሩ ክኾኑ ተወሲኑ ስለዝነበረ ኣብ በረኻታት ናምቢያ ካብ መንጎ ዝነብሩ ሕብረተሰብ ኣንጃው ቶማ ዝተመረጸ እንትኾን እዚ ተዋሳኣይ መጽሓፍን ምንባብን ስለዘይኽእል ብቓል ከም ዝበል ከም ዝግበር እናተባሃለ እዩ ነታ ፊልም ብዘደንቕ መንገዲ ሰሪሑ ወዲእዋ። ኣንጃው ቶማ ነዚ ደቡብ ኣፍሪካዊ ሰራሒ ፊልም ቅድሚ ምርካቡ ኣብ ሂወቱ ሙሉእ 3 ጻዓዱ ጥራሕ ርዩ ከም ዝፈልጥ ገሊጹ ነይሩ እዩ። ከም ኣቆጻጽሪ ኣውሮፓውያን ኣብ 1944 ሶንኬ ኣብ ዝበሃል ዓዲ ዝተወለደ ኣንጃው ቶማ ዩቲጂ ሄር ጁሮማንን ሱሃንን ዝበሃሉ ናይ ሃገሩ ቋንቋታት ዋላ ኣጸቢቑ ተመለኸ። እንግሊዘኛ ግን እዝኑ ቆሪጽካዮ እውን ኣይሰምዕን። እዚ ተዋሳኣይ ብዛዕባ ገንዘብ እውን ዋላ ሓንቲ ኣፍልጦ ዘይነበሮ ነዛ ኣብ 1980 ተዘርጊሓ ዓለም ሙሉእ ዝረኣያ ፊልም ዝሰርሓሉ $300 ጥራሕ ከም ዝተኸፈሎ ይዝረብ። እቲ ዝገርም ግን ኣብቲ እዋን ብዛዕባ ገንዘብ ዋላ ሓንቲ ኣፍልጦ ስለዘይነበሮ ደርቢዎ ከም ዝኸውን ይግለጽ። እዚ ተዋሳኣይ ኣብዛ ፊልም ንዓለም ብቕዓቱ ምሳር ኣየ ብዝረኸቦ ኣፍልጦ ብዙሓት ኣዳለውቲ ፊልም ማዕጽኡ ኮንኳሕኩሑ ይጅምሩ።
በዚህ ምክንያት God must be crazy too, crazy safari, crazy Hong Kong, the gods must be fine in China ኣብዚ ብሉ ፊልምታት እውን መሪሕ ተዋሳኢ ኮይኑ ተራእዩ እዩ። ኣብ ዓሌቶም ሓደ ወዲ እስካዕ ምምሕዳር ዝኸኣለ ልዕሊ 2 ኣንስቲ ክምርዖ ስለ ዝፈቀደሉ ኣንጃው ቶማስ 3 ኣንስቲ ካብአን ዝወለዶም 6 ቆልዑ ከም ዘለዎ ዝገልጽ ዛንቱ እምበር ብዛዕባ ስድሩን መነባብሩን ብዙሕ ዝፍለጥ ነገር የለን። እዚ ልዕሊ ምኩራት ተዋሳእቲ ብሓደ ግዜ ብዝግባእ ዝተዋሃቦ ገጸ ባህሪ ተላቢሱ ዝረአ ተዋሳኣይ ኣብ God must be crazy ሰኣን ትርጉም ገንዘብ ምፍላጥ ዋላ እኳ ከም ዝደርበዮ ዝግለጽ $300 ጥራሕ ተተቀበለ። ብድሕሪኡ ኣብ ዝሰርሐን ፊልምታት ግን ቅድሚ ምስርሑ ምድርዳርን ብዙሕ ገንዘብ ምቕባልን ክኢሉ እዩ። The God must be funny in China ትብል ፊልም ድሕሪ ምስርሑ ካልእ ፊልምታት ክረክብ ብዘይምኽኣሉ ናብታ ዝተበገሰላ ናምብያ ተመሊሱ ኣብ ናይ ቀደም ስርሑ ሕርሻ ተመሊሱ ናብርኡ ቀጸለ። ኮይኑ ግን ምስ ዝኹሉ ሃፍቱ ቁጽራ ኣኻፍቱ 20 ጥራሕ ምንባረን ንብዙሓት ሰብ ከገርም ይረአ። ነዚ ምክንያት ድማ ኣንጃው ቶማስ ካብ 20 ቁጽሪ ጥራሕ ስለ ዝፈልጡ ይበሃል። እዚ ተዋሳኣይ ብሕርሻ ዝመሓደር እንትኸውን ካብ ተዋስኦ ዝረኽቦ ገንዘብ ንዑን ንስድሩን ገዛ ካብ ምስርሑ ተወሳኺ ጽሩይ ስተማይን ፍልፍል ኤሌክትሪክን ንኽረክብ ኣኺልዎ እዩ። መኪና እውን ከም ዝነበረቶ ዝግለጽ እንትኾን ኮይኑ ግን መኪና ናይ ምዝዋር ዋላ ሓንቲ ድሌት ስለ ዘይነበሮ ብሽፈር እዩ ዝንቀሳቐስ ነይሩ። ኣብቲ ንሱ ዝወጸሉ ሕብረተሰብ ብዛዕባ ገንዘብ ይኹን ቁሳዊ ነገር ብዙሕ ኣፍልጦ ስለ ዘይነበረ ናይ ኣንጃው ቶማ ኣካብ ልምዲ ዓሌቱ ፍልይ ዝበለ ኣነባብራ ነቶም ህዝቢ ዘገረመን ከምታ ኣብ God must be crazy ዘላ ጥርሙዝ ተኣምራት ዝኾነ ተርእዮ እዩ ነይሩ። ብዛዕባ ሃይማኖት እውን ዋላ ሓንቲ ኣፍልጦ ዘይነበሩ ኣንጃው ቶማ ኣብ 2000 ናብ 70 መዓልቲ ኣድቬንቲስት ክርስትና ተጠሚቑ ናብቲ ሃይማኖት ዝተጸንበረ እንትኾን ኣብ 2003 ድማ ኣብ 59 ዓመቱ ብሕማም ቲቪ ሞይቱ። ኣብ መወዳእታ ጥሪ 12 2003 ብስርዓትን ባህልን ዓዱ ስርዓተ ቀብሩ ተፈጺሙ። ፍትዋ ተኸታተልቲ ቤክ ሚድያ ንሎም ዓንተ ዘዳለናልኩም ዛንታ ነዚ ይመስል። ነዚ ዛንታ እንተፈቲኹሞ ድማ ላይክ፣ ሼር፣ ሰብስክራይብ ብምግባር ተባብዑና። ኣብ ቀጻሊ ብኻልእ ቪድዮስ ከ እንራኸብ ሰሰናዩ።